أهلا بكم في حلحل ميديا 68. هنا نشارك سياستنا بكل وضوح وشفافية مع التزام كامل بالاحترام ومحتوى مفيد وآمن للجميع. ما تنسوا متابعتنا والاشتراك بالقناة. Welcome to Halhal Media 68. Here we share our policy with full clarity and transparency, with complete commitment to respect and providing useful and safe content for everyone. Don't forget to follow us and subscribe to the channel. يا بلادي يا بلادي يا بلادي يا وردة يعشقها أحبتي. تاريختي جقنا مرحي حتير تاريخ هوت حربنيا عبد الكريم أحمد عمر سنفالو. حربنيا عبد الكريم مالت مريح سورة إرترا زنبرن كم مرحي سالسيت خفلي زنبر خوينو هب أوراجاتات أكولو جزاين سراين حماسينن عنداتن كاساقسي تأمر زخونيك إياتات زسرح زنبر حربنيا زيقايو. اتزحزن جن تاريخنا يبعالزي حربنيا عب إرترا والحد واقا خمزي بلوم محلافون يحلف مهلاونيو. جيقنا مرحي عبد الكريم سنفالو بتبعاتون دفرتون كوبون بتي وحلول مريحنتون زلل مرحي كوينو هاب تاريخ صورة إرترا كونكو خوب دميقو زذكرن زتقسن حربنيان صوراون أبنتاون مرحيو. أميدا إرتران كارسي صورة إرتران بزرعيو بقعاتن تبعاتن عبي تفلات النت زنوبرو جيقنا أونيو. هاب تاريخ صورة إرترا دمقناي تاريخ معراف صحيفون فتيرون زحالفة جيقنا مرحي عبد الكريم أحمد سنفالو اتجيقننتون زنوبرو فلي وتعدراوي كلتون بقعتون تأماننتون هملا إرتران كبابيان زتزرقها من بارو تاريخو يمسكر. سمو كينو كاب ميدا إرترا حاليفو كساب وشتي أديس أبابا قنون من بارون هميدا إرترا إيزايت تنكفو عبد الكريم زبهال مرحي الله اندا تبهله بصلاتو زفرحن زقلصن زنبره انبسا ميدا إرترا ينيرو مرحي عبد الكريم سنفالو. بزي مسرت نتي جغننتو نمغلاص عبكبسان باركان بقانقتا سهون تግራይትን بركز زبلو قطمتات تقطيملون تزيملونيو. እዚ ድማ ነቲ ኣብ ልብ ህዝቡ ዝነበሮ ፍሉይ ኣኽብሮትን ፍቕርን ተፈታውነትን ዘጉልሕ ምንባሩ ዘጠራጥርን ዘማትእን ኣይኮነን። ገዲም ተጋዳላይ ስውእ መራሒ ዓብደልከሪም ኣሕመድ ዑመር ስንፋሉ ብ1929 ዓመተ ምህረት ኣብ ከባቢ ከተማ ሰንዓፈ ኣብ ትርከብ ከራምቦሳ ዝተባህለት ንእሽተ ዓዲ ተወሊዱ ዓበየ። ሓርበኛ ዓብደልከሪም ካብቶም ሓሙሽተ ኣሕዋቱ እቲ ዝነኣሰ ሕሳስ ገዛ ምንባሩ ይነገር። ስውእ ዓብደልከሪም ኣሕመድ ስንፋሉ ገና ኣብ ነፍሲ ዕድሚኡ ኣብ ውሽጡ ነበልባላዊ ሃገራዊ ስምዒትን ናይ ቃልሲ መንፈስን ክሰርጾ ጀመረ። ኣብቲ መጀመርታ ዓመታት ደረጃ ንቕሓቱ ዝበረኸሉ ምኽንያት ኣብ ወደብ ምጽዋዕ ከም ተራ ሰራሕተኛ ኮይኑ ኣብ ዝሰርሓሉ ዝነበረ እዋን ከም ዝንገንፈለ ይሕበር። እቲ ዝነበሮ ንቕሓት ከዓቢ ዝገበረኻ ብመሰረት እቲ ዝካየድ ዝነበረ ኣንጻር መግዛእቲ ዝዓለመ ሰላማዊ ሰልፍታት ብኣካል ይሳተፎን ይከታተሎን ምንባሩ እዩ። እቲ ኣብ ኣእምርኡ ዝሰራሰር ዝነበረ ጸረ መግዛእትን ግፍዕን ገዛእቲ መሊሱ ከዕብዮን ክነሃህሮን ደረኾ። ብኡ መሰረት እቲ ኣንጻር ግፍዕን መግዛእትን ዝወሰዶ ዝነበረ ናይ እንቢታዊ መርገጽን ሰላማዊ ሰልፍታትን መሰረት ገና ኣብ ነፍሲ ዕድሚኡ ኣብ ዓይኒ ጸላእቲ ክኣቱን ብጸላቱ ክህደንን ጀመረ። ከም ውጽኢቱ ኸዓ ናሳ 3 ኣዋርሕ ክእሰርን ሕሰምን መከራን ክረክብን
ብጸላቱ ክግረፍን ክቕጥቀጥን ተረኣየ። እንተኾነ ግን ኣብ ቤት ማእሰርቲ ዘሕልፎም ዝነበረ 3 ኣዋርሕ ምስቲ ኩሉ ዝወርዶ ዝነበረ ስቃይን መከራን ሕልንኡን መራሉን ክዳኸም ወይ ድማኒ ክወድቕ ዘይኮነስ መሊሱ ደኣ ናይ ቃልሱ መንፈሱን ሃገራዊ ስምዒታቱን ብዝሓየለን ብዝለዓለን መልክዑ ተበራበረ። ድሕረቲ ጽኑዕ መእሰርቲ ስውእ መራሒ ዓብደልከሪም ስንፋሉ ብ1953 ነቲ ኣብ ኣእምሩ ዝሰላሰል ዝነበረ ናይ ቃልሲ መንፈስ ክውን ንምግባር ነታ ዝፈትዋን ዘፍቅራን ሃገሩን ስድሩኡን ሓዲጉ ናብ ግብፂ ኣምርሐ። ኣብቲ እዋን ሃገረ ግብፂ ንመሰርእ ሰው ውሳነ ህዝቢ ኤርትራ ንምቅላስ ምቹእ ባይታ ኣጣጢሓ ነበረት እሞ ብኡ ምኽንያት ሓርበኛ ስውእ ዓብደልከሪም ኣሕመድ ስንፋሉ ምስ ከምኡ ዝኣመሰሉ ብጾቱ ኮይኑ ቃልሱ ሃዲሉ ጀመረ። ብፍላይ ብ1956 ኣብ ልዕሊ ግብፂ ንዝተፈጸመ ናይ ስሉሳዊ ኪዳን መጥቃዕቲ ወይ ወራር ንምምካት ናብ ሃገራዊ ምክልኻል ሓለዋ ግብፂ ብምጽምባር ወታደራዊ ታዕሊም ብምውሳድ እኹል ዝኾነ ወታደራዊ ተመክሮን ብቕዓትን ቀሰመ። ድሕሪዚ ሓርበኛ ዓብደልከሪም ስንፋሉ ኣብ ግብፂ አልቀናጢር አልኸይርያ ኣብ ዝተባህለ ቦታ ኣብ ዝተኻየደ ታሪኻዊ ኣኼባ ምስ ብርክት ዝበሉ መሳርሕቱን ብጾቱን ኣብቲ ኣኼባ ተሳተፈ። ኣብቲ ኣኼባ ድማ ሓደ ካብቶም ንምጅማር ብረታዊ ቃልሲ ኣብ ኤርትራ ታሪኻዊ ቃለ መሓላ ካብ ዝፈጸሙ ሓርበኛታት ዜጋታት ነበረ። እዚ ፍጻመ እዚ እቲ ንመጀመርያ ግዜ ኣብ ኤርትራ ሕጥቃዊ ቃልሲ ሰውራ ንምውላዕ ናይ ምሕሳብን ምሕንጻጽን ምድላውን ዘደረኾ ድርኺት ንሕልምታት ዓብደልከሪም ዘግሃደን ናብ ዝለዓለ ሓላፍነት ዘሰጋገረን ፍጻመ ነበረ። ጅግና ተጋዳላይ መራሒ ዓብደልከሪም ስንፋሉ ብ1963 ኣብ ዩኒቨርሲቲ አልአዝሃር ዝለዓለ ትምህርቲ ድሕሪ ምክትታል ከም እንደገና ንዝነበረ ወታደራዊ ተመክሮ ንምዕባይ ምስ ካልኦት 9 ኤርትራውያን መንእሰያት ብምዃን ናብ ሶርያ ኣምርሐ። ኣብ ሶርያ ናይ ቀዳማይ ዘመናዊ ወታደራዊ ስልጠና ድሕሪ ምውሳድ ከዓ 15 ጠመናጁ ከላሽንኮፍ ሒዞም ናብ ሜዳ ኤርትራ ኣተዉ። እዚ ኣጽዋር እዚ እቲ ንመጀመርታ ግዜ ኣብ ሜዳ ኤርትራ ዝተቐለቐለ ዘመናዊ ኣጽዋር ምንባሩ ይግለጽ። እዚ ድማ ንዓቕምን ሞራልን ተጋደልቲ ክብ ዘበለን ንቃልሲ ኤርትራ ከም ነጥበ መቐይሮ ኮይኑ ዝተረኣየን ኣጋጣሚ ነበረ። በንጻሩ ንጸላእ ከዓ ድቃስ ዝኸልእ ፍጻመ ኾነ። ጅግና ስውእ ዓብደልከሪም ስንፋሉ ብዕለት 25 ጉንበት 1964 ብወግዒ ናብ ሜዳ ኤርትራን ናብ ዕጥቃዊ ቃልስን ብምጽምባር ጉዕዞ ቃልሱ ሃዲሉ ፈለሞ። ብዘይ ወዓል ሕደር ከዓ ካብ 12 ዘይበዝሑ ተጋደልቲ ብጾቱ መሪሑ ኣብ ሰነ 1964 ኣብ ከባቢ ህምቦል ከባቢ ባርካ ንመጀመርታ ግዜ ነቶም ውሑዳት ተጋደልቲ መሪሑ ምስ ሰራዊት ኢትዮጵያ ብትብዓትን ብድፍረትን ፊት ንፊት ገጠመ። ኣብቲ ታሪኻዊ ግጥምቲ መራሒ ዓብደልከሪምን ብጾቱን ብጅግንነትን ተወፋይነትን ኣብቲ ከባቢ ዓሪዱ ዝነበረ ሓይሊ ጸላኢ ብተኣምራዊ ብቕዓትን ትብዓትን ከም ዝባታተን ገበርዎ። ጅግና ዓብደልከሪም ኣሕመድ ስንፋሉ ካብ 1965 ክሳብ 1969 ኣዛዚ ሳልሳይ ወታደራዊ ዞባ ኣውራጃታት ሓማስየን ኣኮሎጉዛይን ሰራየን ኮይኑ ብምምራሕ ኣብቲ ስትራቴጂካዊ ዝኾነ ከበሳታት ብሓያል ጅግንነትን ተወፋይነትን መሪሑን ተዋጊኡን ኣዋጊኡን ብዙሕ ቅያታት ሰሪሑን ንጸላኢ መንጹረ ርእሲ ኣትሒዙን ኣርዒዱን ጅግና ዓብደልከሪም ኣሕመድ ኣብ ከበሳታት ንዝነበረ ሓይሊ ጸላኢ ብውሑድ ዓቕምታቱ እንዳመከተን እንዳተዋገን ሰውራ ኤርትራ ኣብ ከበሳ ንኸስፋሕፍሕን ቦታ ንኽሕዝን ዓብይ ተራን ግደን ዝተጻወተ መዘና ዘይብሉ መራሒ እዩ ነይሩ መራሒ ዓብደልከሪም ኣሕመድ ስንፋሉ።
ከምቲ ኣብ መእተዊ ዝተጠቕሰ ጅግንነትን ወተሃደራዊ ብቕዓትን መሪሕነትን ዓብደልከሪም ስንፋሉ ብግጥምታትን ዜማታትን ዝተሰነየ እዩ ዝነበረ። እዚ ኣንበሳ ሜዳ ኤርትራ ዝነበረ ሓርበኛ ኣብ ልቢ ህዝቢ ክሳብ ክንደይ ዓሚቕ ቦታ ከም ዝነበሮ በቶም ዝግጠሙሉን ዝዝየሙሉን ዝነበሩ ግጥምታትን ዜማታትን ተዓዚብካ ንኽትኣምን የገድደካ። ዓብደልከሪም ኣሕመድ ስንፋሉ ብስቡነቱን ጅግንነቱን ቆራጽነቱን ትብዓቱን ድፍረቱን ሓዊስካ በቲ ዝነበሮ ጽቡቕ ባህርያቱን ጠባያቱን ዝምስገንን ሓላፍን ምንባር እዩ ብዙሓት ገዳይም ናይ ጀብሃ ተጋደልቲ ዝምስክሩሉ። ኣብ ዓውደ ውግእ እውን ፍሉይ ናይ ኣመራርሓ ክእለትን ቅድን ዝነበሮ መራሒ ምንባሩ ይምስከረሉ። ኣብ ዓውደ ኹናት ከም መራሒ መጠን ብጀካ ንቕድሚት ንድሕሪት ዘይብል ብድፍረትን ብትብዓትን ምጽላኢ ዝገጥምን ኣብ ኲናት ዝዕወትን ዝስዕርን መራሒ ምስ ምንባሩ ብህዝቢ ከበሳ ኣዝዩ ፍቱውን ህቡብን ስለ ዝነበረ እዩ ወትሩ ብቋንቋታት ትግረን ሳሆን ዝግጠመሉን ዝዝየመሉን ዝነበረ። እቲ ዝግጠመሉ ዝነበረ ግጥምታት ካብ ባዶ ዝነቐለ ዘይኮነስ ካብቲ መዓልታዊ ተመክሩኡን ምስቶም ብድፍረቶምን ብሃገራዊ መርገጺኦምን ጽኑዕ መትከሎምን ዝተመስከረሎም ጀጋኑ ሰውራውያን ተጋደልቲ ብጾቱ ዝወዓሎ ውዕሎን ምንባሩ ዘጠራጥር ኣይኮነን። እቲ ካብ ንእስነቱ ጀሚሩ ህይወቱ ምሉእ ንሃገሩ ዘወፈየ ሓርበኛ ዓብደልከሪም ስንፋሉ ኣብቲ ውሽጢ ተጋድሎ ሓርነት ኤርትራ ዝተፈጠረ ውሽጣዊ ግጭታትን ምፍንጫላትን ምስ ረኣየ ካብ ገድላዊ ንጥፈታት ምርሓቕ ናብ ስድራ ቤታዊ ህይወት ኣተኪሩ ደቁ ንምምሃር ናብ ሱዳን ከሰላ ኣምረሐ። ይኹን እምበር ፍቕሪ ሃገሩ ካብ ልቡ ኣይወፀን ነበረ። ድሕሪ ናጽነት ኤርትራ ኣብ 1994 ካብ ስደት ማለት ካብ ከተማ ከሰላ ናብታ ብንእስነቱ ከቢድ ዋጋን መስዋዕትን ዝኸፈለላን ሰውራ ኤርትራ ቅርፂ ንኽሕዝን ከቢድ ጻዕርን ኣበርክቶን ዝገበረላን ሰውራ ንኽህሉን ንኽቕጽልን መሪሕ ኮይኑ ዓብዪ ኣበርክቶ ዝገበረላ ሃገሩ ብምምላስ ኣብ ከተማ ተሰነይ ክነብር ጀመረ። እዚ ታሪኻውን ሰውራውን ጅግና ሃንደበት ብዝሓደሮ ሕማም ብዕለት 19 ለካቲት 1999 ኣብ ከርሲ ዓዱ ካብዛ ዓለም ብሞት ተፈለየ። ስነ ስርዓት ቀብሩ ኣብ ከተማ ተሰነይ ኣብ ዝርከብ መካነ መቃብር ሓርበኛታት ተፈጸመ። ኣብቲ ስነ ስርዓት ቀብሩ ላዕለዎት ሰበስልጣን መንግስቲ ከም በዓል ሓርበኛ ሙስጠፋ ኑር ሕሴን ዝኣመሰሉን ብጾቱን ላዕለዎት ሓለፍትን ፈላጣትን ብብዝሒ ኣብ ዝተረኽብሉ ብኽብሪ ሓመድ ኣዳም ለበሰ። ታሪኽ ህይወት ሓርበኛ ዓብደልከሪም ኣሕመድ ስንፋሉ መስትያት ናይቲ መሪርን ነዊሕን ቃልሲ ህዝቢ ኤርትራ እዩ። ንሱ ካብቶም ቀዳሞት ብረታዊ ቃልሲ ዘባርዐን ዘባራበረን ንናጽነት ሃገሩ ብግብሪ መሪሕ ኮይኑ ከቢድ ዋጋን መስዋዕትን ዝኸፈለ ንውሉድ ወለደታት ዓብዪ ታሪኽ ፈጺሙን መዝጊቡን ዝሓለፈ መዘና ኣልቦ ዝኾነ ሓርበኛ ዜጋ እዩ ዓብደልከሪም ኣሕመድ ስንፋሉ። ታሪኹ ኸዓ ወትሩ ከም ኣብነት ጅግንነትን ተወፋይነትን ኮይኑ ዘለዓለም ክዝከርን ክኽበርን ክነብር እዩ። ዘላለማዊ ዝኽርን ክብርን ንስለዛ ኤርትራ ዝሓለፉ ጀጋኑ ስዋኣት ፍትሕን ርትዕን ንህዝቢ ኤርትራ ውድቀት ነዚ ዓማፅን ገባትን ጉጅለ ስርዓት ሃፀይ ኢሳያስ